يقنيهم زينا كسمعكم منجست إثيوبيا بسنبتون كما يقنيهم زينا كسمعكم منجست إثيوبيا بسنبتون أبتغراي كل متقعتات نفرت كايدو بسنبت 14 تقمت كل تشن 14 منجست إثيوبيا أبعادوان مايس أبرن دبداب نفرت كايدو وهاب قال منجست إثيوبيا لقست له اتمتقعتي قبل علو التادراوي مسلطني مايس أبرن والتادراوي كدان سفيرلو فابريكا علبا المداني تفصيم قبلو ناقل جلوس زينا رويترز حابيرام وهاب قال حوحات اتو جيتاچو ردا بتويتر ابزرغو صحف جن اتبومب امايس ابري ابطغا هوسبيتال موداقون اب كلتيو وغنات نوتادراوي علامه كم زي وقعن عمل كتاب حلافيت بيرو كوميونيكيشن كلل تግራይን كم مزنتو ዝተአለየን ዝኾና ليا كاسا نوكيلنا ملጌታ አጽብሃ كم مقاله كم زنجر اودما اب سلاماوي سب كبيت كيسارا وريدلو بمسرت حبريتا تنبعات مزجن بسنكت زلو صقم مرحبتات بلكع قصري قدات المنفلات دا ايك علمبر بتزتخايده دبداب سلاماويان سبات توقيعهم حكمناوي حجز يجبر لهم هلاون نوكيلنا ملጌታ አጽብሃ ابزهابو قال مطيق افريقان كوميتي قدات وصاي بيت مخر أمريكا إثيوبيا بزملكات وصان حليفو أبناء أمريكا بيت مخر وكلت حزبي كوميتي قدات وصاي HR 445 بممحياش أب إثيوبيا نستفسم كله كتن مجهازات سبعي مسلاتن بمخنان أبقيتشت سمين إثيوبيا يساتفو زلو كلهم تواقعات تتصابوتات أو كبلو سبعي مسلات كخبرو سبعوي رديت بزي قلب كحالفو تأماننت زلو تكبارات شفشفا انت اليوم بقللتنيا مرمراك الساريو متحبار كقبرون زحالة سومن صوي الله اتوسانة دحر محلافو عبال بيت مغري كارن باس عبزوز او مجلسي نزي بناقد بوليتيكان تاريخن زتحالالخن بزح ملكع زلو قيتشتن سلامن أبلز بستمسرة مفتحين كمسء نتوسان حساب كمز مرحو أوغاليسان عب تقراي عام حدار كل تشحن 20 قواصرا فرنجي قبل عليها قراوي حيلتات من كل هال إثيوبيا بحزباويان حرنة تقراي جمرة مطقعتي هقراوي حيلتات من كل هال إثيوبيا زوصدو قبر ملسن سعبو وتقجت ناب كلات عفارن أمحران سفيحو أكايدا انت الآزي تغيرون عبدر الدرز تمسرته تسابقو طوطو نايمبال سممع انت الآزي تفصيمون تقجت ناب كالوت كفالات تهاجر كسفحي لان أمسكرم عبال بيت مخري سارا جاكوب نزركبو لأخ مريحان ناب إثيوبيا توعيزن بس قدماي منستر أبي أحمد ودبات سبعي وردئت سبيل محبرسب منا أسين نايولك أزافرن كمزتراخبا غاليسان نزقجت وتادراي فتح أيه اللون زبل إمنت هلني تهاجر تسبر يا زلا بزيك هاجراوي للزب نابزقادة دسقم كتاعت إيايلان إثيوبيا كمم محدار أمريكا قداناي منبار حدقان تقجت انتد أقصيلو تهاجر كاب أمريكا ترخبو زنبرا قرص ناي زي مخفار ربحا أب أقوا ناي مستاف تخلو نحادقا كقالعيو كبلا سخفت أنجليسان أب كل الأوروميا حلافي بيت صحفت فترة عدل سراح كتمانة كمتي آتو ملكام فيسا أبز حلف سومن من النتوم بزي تفلتو أكارات كمستقاتلو نايتا كتما حلافي بيت صحفت ساتتان من محدار نزخونو آتو مسكانو وقاري غاليسام أب آخيباو علم لابقزقهم يملسو أبزنا برو الأوانيام تقاتلهم إلهم بموساخ آتو مسكانو مسزي بزتا أساسر عسرت السبات أبتعدقو تسرمو عالم وصيخهم غاليسام يبلس أبساب ناكور ملكا صوني نقوه نبرت كتما كارتوم سودان أبزتان سؤول ساعات وتدراوي كدان بزلبسو حلوة أيام لنبسم تخبيبهم رخيبهم ما تعلوا من قست مخانو الناس أنحاز تنتصره نقدم منستر عمد الحمدم مسبعات بيتهم من كالوت وسنتي سبا سلطان مسجاجر منجستن ون نبزي تفلت بوتا بموساد أسيرم موام تعلوا منجستي زقاومون سيفيلاوي منجست زدقفون عشحات سلفنيات دما نبقورناتات وحزام دحرزينا نزم الكتو سخص أبزاب كلونا أيو رئيس ليك أنا باباسات فرانسيس علم لخ محبرسب أب بحري زد حانو سدتنياتات سقاي نبزرو إلن زلو نابليبيان وحس نبزي يكون هاجرات نايمم لاستكبارات أتوكا بالوم تمال سنبت تمحزينام بوب فرانسيس نزر إيتو زهابو أبعد دباباي قدوس بيتروس نزتأكب حزبي تلمده ناي سنبت صولوت مسبصحو إيام وحس نبزي يكون هاجرات مملاس دون كنبلو لنا نابرا بقوع زخونة كونتات كفتر اللومن مسرح محتاج عقبة كمتاتشو اللومن علو بمبال نقدات كنس اللي اللوم على إلام طاليانين مالتان كلتين فلسطينياتات قدمين نابوحس ودب موسادوم
ተጻቂጦም እናሃለው ኣብ ጀልባ ክጸንሑ ብምግባረን ብተሓለቕቲ ሰብኣዊ መሰላት ይንቀፋ ሰበስልጣን ናይ ሕብራት መንግስታት ወኪል ስደተኛታትን ውድባት ሰብኣዊ መሰላትን ንኩነታት ማእኸላት መዳጎኒ ስደተኛታት ክኹንኑ ጸኒሖም እዮም ኣብ ሶማልያ ኣብ ማእኸላይ ከተማ ሶማልያ ንእትርከብ ከተማ ንምቁጻር ለዘብተኛ እስላማዊ ጉጅለ ምስ ወታደራት ሶማልያ ኣብ ዘካይድዎ ግጭት እንተወሓደ 20 ሰባት ተቐቲሎም ልዕሊ 40 ሰባት ምቕሳሎም መሳኻኽር ዓይንን ሰበስልጣንን እቲ ከባቢ ገሊጾም ብቕድሚ ማል ቀዳም ዝተኻየደ ግጭት ወታደራት መንግስቲ ነታ ከተማ ብምጥቃዕ ንትሕዝቶታት ኣሕሉ ሱናዋል ጀምዓ ከም ዘጥቅዑን ብከቢድ ኣጽዋር ዝተዓጀበ ተኽሲ ከም ዝተኻየደን ተፈሊጡሎ ክኢላታት ኣብታ ሃገር ዘሎ ፖለቲካዊ ዘይምርግጋእን ምስ ለዘብተኛ እስላማዊ ጉጅለ ሓድሽ ውግእ ምክያድን ንኣልሸባብ ክጠቅም ይኽእል ኢሎም ኣብ መወዳእታ ፈረንሳይ ድሕሪ 129 ዓመታት ቅርስታት ናብ ቤኒን ክትመልስ እያ ኣብ መላእ ናይ ኣውሮፓ ሙዝየማት መዘዝ ከም ዝህልዎ ብዝእመን ውሳነ ቅድሚ ናብ ወናኒት እቲ ሓድጊ ዝኾነት ቤኒን ምምላሶም ኣብ እዋን መግዛእቲ ዝወሰደቶም 26 ሓድግታት ንምርኢት ክተቕርብ እያ ካብ ዕንፀይቲ ብኣምሳል ሰብ ዝተሰርሐ ሓውልቲ ናይ ንጉሳውያን ዙፋናትን ዝኣመሰሉን ቅርስታት ብሰራዊት ፈረንሳይ ኣብ መበል 19 ክፍለ ዘመን ካብ ምዕራባዊት ኣፍሪካ ቤኒን ዝተወስዱ እዮም ፕሬዚዳንት ኢማኑኤል ማክሮን ኣብ 2017 ኣቋፅራ ፈረንጂ ኣብ ዘስምዕዎ መደረ ዝዓበየ ክፋል ባህላዊ ሓድግታት ብዙሓት ሃገራት ኣፍሪካ ኣብ ፈረንሳይ ምርካቦም ከም ዘይቕበልዎ ብምግላጽ ፈረንሳይ ኣብ ሕሉፍ ዝተሰርሑ ጌጋታት ሎሚ ክትእርሞ ኣለዋ ኢሎም ነይሮም ፈረንሳይ ነቶም ታሪኻዊ ሓድግታት ንመወዳእታ ግዜ ካብ 26 ክሳብ 31 ጥቅምቲ ኣብ ዘሎ እዋን ኣብ ሙዚየ ዱ ኳይ ብራንሊ ዣክ ሺራክ ክርእዎም እዮም ናይ ፈረንሳይ ሙዚየማት ጥራሕ ካብ ትሕቲ ሰሃራ ኣፍሪካ ዝተወስዱ እንተወሓደ 9,000 ቅርስታት ሒዞም ይርከቡ ዜና ኣብዚ ይፍጸም أنا قبر زنا قصة مصنعهم كبرى سمعتنا كنحلف ناب السودان سوني نغو نبرت كتما كارتوم السودان أبزة تسؤل ساعتات وتادراو خدان بزلابسو حلوتيهم لنبسهم تخبيبهم رخيبهم قدماي منيستر عبد الله حمدوك مسبعلت بيتومن كالوت وسنت سب السلطان مسغاغر منغستنون نابزي تفلط بوتا توسيدوم تأثيرهم مهلاهم تفليطو نزز ملكت توسخ صبصاب كاب استفلالي منجتا تواهيدو ابراهام تسفال اولاد داليو ولو تولد ولد جبريل كقربايو وتهدراوي مراحي السودان ليتنا جنرال عبد الفتاح البرهان ابتي سونين غوز غبرو غازيطاو مغلصي هصوص ناي حادغا اوان بمواج نتي سيفيلاون وتهدراون مراحتي زلافن منغستي كم زفرسه افليطلهم اتي لعلواي مراحي قدماي منستر عبد الله حمدوكن كالو سبمزن ابتحتي قيدي مقتاوم ون حبيرلهم بمسرت حبريتا منستر زينا السودان قدماي منستر عبد الله حمدوك نتزكاز نبرع علوة متحبار سلاز أبيو أبك أيدي وعيلون ونصحفي حبرات هجرات أنتونيو غوتيريز نتي وتهدراوي علوة أتريرو بمخنان اتي بخبيد مسواتي زمز اللوتي كعقاب قدماي منستر عبد الله حمدوك زركبهم لعلوات مراحتي كفتحون مستقاقري قوام كتكبرن بتويتر أب زفن وملأختي تغيسلهم لعلويتي كوميشنر السبعوي مسلات حبرات هجرات ميشيل باشلت بوغنا نتي علوة نخلو معبالاتات ندحريت زملسيو دحر مبال اسرات كفتحو اقلقلوت انترنت كملسن دمص حزب السودان كسمع عنصوي عالم كمصبصاب لوخ دمص امريكا كاب كارتوم مبزحت يوم من اسياز زخونو اشحاز زيغاتات نتستخايد علوة تقاومهم اسمعوا من كونينا منالهم اقلقلوت انترنتن كالمستارح ركباتن كبتخ كله بمنغستي اتونن راديو طرح هاغراوي درفتات كتدرف مرفادا وكيلنا كاب كارتوم عملكتلهم ابن حاسه 2019 سلطان قدماي منستر تركب عبد الله حمدوك منغستو نوتادراوي كنفي زواسه بدا يخون نمبر امنغو خلت حيتات جن ببوانو بچق زبل فحفح صنيحيم اتي ترزي نابرخه مسمص دما تابز حلف سومون جميرو نوتادراوي متتتاون عبلالان زقاوم سلفي ككايت قنيوم اتوم سلفنياتات زهاجر هاجرنا منغستنا دما سيفيلاوي كبلو قنيوم كالو سلفنياتات ون أب قدمي بصحفة منستري مكلخالة هاجر كوينوم لعلواي مراحي جنرال البرهان نتي سيفيلاوي منغستي كاليون ناب وتهدراوي سرعات كملسون كصوعو قنيوم يوم
ማሕበር ሞያውያን ሱዳን ኣብቲ ዝቐደመ ለውጢ መሪሕ ተራ ዝተጻወተ ኣካል ኮይኑ ሎም እውን ብተመሳሳሊ ህዝቢ ናብ ጎደና ወፂኡ ንምምላስ ሰላማዊ መንግስቲ ክጽውዕ ኣተሓሳሲቡሎ። ሕጂ ዝበጻሓና ዜና ድማ ብሰርቲ ዝተፈጥረ ወታደራዊ ዕልዋ 3 ሰባት ምሟቶም ነቲ ዜና ዝርግሑ ዘለዉ ማሕበር ሞያውያን ሱዳን ሓቢሮም ኣለዉ። እዚ ድምፂ ኣሜሪካ እዩ። ናብ ሰሙናዊ ስፖርት ክንሓልፍ በትረ ስልጣን ከመይ ቀኒኹም ስፖርታዊ ዜናታት ክነስማዕኩም ንሎሚ ብኣትሌቲክስ ኢና ክንጅምር። ለተሰንበት ግደይ ትማል ሰንበት ኣብ ጎላጉል ቫለንሲያ ስፓኝ ኣብ ፍርቂ ማራቶን ንዝነበረ ሰዓት 50 ሓድሽ ክብረ ወሰን ብምምዝጋብ ተዓዊታ። ቅድሚኣ ነቲ ክብረ ወሰን ኣመዝጊባ ዝነበረት ኬንያዊት ሩት ቺፕቺንገት እያ። 1 ሰዓትን 4 ደቂቃን ነይሩ። ለተሰንበት ብልዕሊ 1 ደቂቃ ላጽያትሉ 1 ሰዓትን 2 ደቂቃን 52 ሴኮንድን ዝተመዝገበ ሓድሽ ክብረ ወሰን ኮይኑሎ። 23 ዓመት ዝዕድሚኣ ለተሰንበት ግደይ ክብረ ወሰን 5,000 10,000 ፍርቂ ማራቶንን ዝወነነት እንኮን ኮኸብን ኣትሌት ኮይናላ። እቲ ዘግርም ድማ ሰለስቲኦም ክብረ ወሰናት ኣብ ሓደ መወዳደሪ ስፍራ እያ ኣመዝጊባቶም ኣብ ቫለንሲያ ስፓኝ። ኣብ ቫለንሲያ ቅድድም ፍርቂ ማራቶን ብደቂ ተባዕትዮ እውን ተኻይድሎ ኬንያዊ ሮኔክስ ኪፕሪቶ ተዓዊቱ። ሓድሽ ክብረ ወሰን ግና ኣይተመዝገበን። እዚ ከምዚ ኢሉ ከሎ ኤርትራዊ ዓወት ሃብቲ ኣብ ዞሮንቶዛ ስፓኝ ኣብ ዝተኻየደ ሃገር ኣቋራጭ ውድድር ተዓዊቱ ትማለ ሰንበት። መርበብ ዓለም ለኸ ፌደሬሽን ኣትሌቲክስ ከም ዝጠቐሶ እጓንዳውያን ቶማስ ኣዩኩን ሼላ ቸለንጋትን ብሰንኪ ቪዛ ካብ ሃገሮም ክበገሱ ከም ዘይከኣሉን እጓንዳዊ ዩኤል ኣዩኮ ንመባእታዊ ርሕቐት እቲ ውድድር ተቖጻጺርዎ ከም ዝነበረ ኤርትራውያን ዓወት ሃብተን የማነ ሃይለ ስላሰን ይኽተልዎ ከም ዝነበሩን ጠቒሱ ድሕሪኡ ግና ዓወት ከም ዝመርሐን ከም ዝተዓወተን ተገሊጹሎ። ስፓኛዊ ኣውዚም ኦማይዚ ካልኣይ፣ ኤርትራዊ የማነ ሃይለ ስላሴ ሳልሳይ። ኣብ ቅድድም ደቂ ኣንስትዮ ብሩንዳዊት ፍራንሳይን ኒዩመኮንዚ ተዓዊታ። ኤርትራዊት ዶልሺ ተስፉ ካልኣይ፣ ስፓኛዊት ኢዛቤል ባራይሮ ሳልሳይ። ካብ ዜና ኣትሌቲክስ ከይረሓቕና ኬንያዊ ሻምፒዮን ርሕቐት ማራቶን ኢሉድ ክፕቹገይ ኣብ ኣትሌቲክስ ማራቶን ቶኪዮ ካብ ዝተወዳደሩ ሓደ ማለት እዩ እቲ ኮኸብ ኣትሌት ናይ ለምዘበን ውድድር ኦሎምፒክ ቶኪዮ ተባሂሉ ተሸሊሙ። 4 ግዜ ኣብ ማራቶን ኦሎምፒካት ተዓዊቱሎ ክፕቹገይ ካብ 1972 ዓመተ ምህረት ንነዘ ክንድኡ ደጋጊሙ ዝተዓወተ ተቐዳዳሚ ኣትሌቲክስ ኣብ ማራቶን ኦሎምፒክ ያለን። ኩዕሶ እግሪ ሊቨርፑል ንማንቸስተር ዩናይትድ ኣዋሪዳታ። ኣብ ቅድሚ ደገፍታን ኣብ ከተማኣን ኣብ ዘካየደቶ ግጥም ማንቸስተር ዩናይትድ ብሊቨርፑል 5-0 ተቐፂዓ። ማንቸስተር ዩናይትድ ኣብቲ ናይዚ ሳልስቲ ግጥም ኣንጻር ሊቨርፑል 3 ብጫ ካርድን 1 ቀይሕ ካርድን እውን ረኺባ እያ። ፖል ፖግባ ሓደገኛ ቅጥዒ ምንሽርታት ናብ እግሪ መጋጥምቱ ጌርካ ተባሂሉ ብቐጥታ ብቀይሕ ካርዲ ኣብ መበል 60 ደቂቃ ካብ ሜዳ ተባሪሩ ማን ዩናይትድ 4-0 እናተምሕረት ነይራ። ድሕሪ ፖግባ ድማ ንኣስታት 30 ደቂቃ ብ10 ተሰለፍቲ ጥራሕ ክትቅጽል ተገዲዳ እያ። ሊቨርፑል ካብ ዘመዝገበተን 5 ሾቶታት እተን 3 ግብፃዊ መሐመድ ሳላሕ እዩ ኣመዝጊብወን ሃትሪክ ሰሪሑ። ኣብ ዘረባና ሳላሕ ሊቨርፑል ሎም ዘበን ኣብ ዝገበረተን ግጥማት እንተወሓደ ሓደ ሸቶ የመዝግበሎ። ሊቨርፑል ንዩናይትድ ሕራይ ጌራ ትቐጥቅጣ እምበር ዝነበራ ግጥም ብዙሕ ዘስደምም ኣይነበረን። መስመር ተኸላኸሊ ማን ዩናይትድ ብትንትን ኣትይዎ ካልኦት ተሰለፍቲ ታጋንታ ክናበቡን ሓላፍነቱን ክዋፁ ኣይከኣሉን። ናይ ዓላሚ ሕመቕን ውልቃዊ ሓላፍነት ተሰለፍትን ተደማሚሩ ማን ዩናይትድ ኣብ ልዕሊ 9 ዓመታት ግጥማ ምስ ሊቨርፑል ዓጓኒፍዋ ዘይፈልጥ ውርደት ተጎልቢባ ካብ ሜዳ ወፅያላ። ዕድሚ ዓላሚ እታ ጋንታ እውን ዝሓፀረ ይመስል። እዚ ከምዚ ኢሉ ከሎ ጋንቱ 5-0 ዝተሰዕረት ኦሌይ ጸልማት መዓልቲ ክብል ገሊፅዋ ኣሎ። ጸብጻባት ንኦሌይ ጉናር ሶልካየር ክትክኡ ዝኽእሉ ኢሎም ን5 ዓለምቲ ብስም ምጽራሕ ጀሚሮም ኣለዉ። ጣልያናዊ አንቶኒዮ ኮንቴ፣ ፈረንሳዊ ዚነዲን ዚዳን፣
ኣየርላንዳዊ ብሬንደን ሮጀርስ፣ ሆላንዳዊ ኤሪክ ቴን ሃገን፣ እስጳኛዊ ሉዊስ ኤንሪኬ ኮይኖም ኣለዉ። ኣብ ዘረባና ኣብ ጸገም ወዲቑ ዘሎ ዓላሚ ጋንታ ማንቸስተር ዩናይትድ ጥራሕ ኣይኮነን ኣብ ላሊጋ ዓላሚ ጋንታ ባርሴሎና ሮናልድ ኮማን እውን ድሕሪ ጋንቱ ኣብ ግጥም አልክላሲኮ ብሪል ማድሪድ ምስዓራ ኣብ ጸገም ኣሎ። 86,000 ኣብ ቀራይ ኩዕሶ እግሪ ኣብ ዝተረኸበሉ ስቴድየም ባርሴሎና ብሪል ማድሪድ 2-1 ተሳዒራ ድሕሪ እቲ ግጥም ናብ መኪንኡ ይቕንዕ ዝነበረን ንባዕሉ ኣብ ጋንታ ባርሴሎና ተጻዋታይ ከሎ ፍሉይ ክብርን ፍቕርን ዘሕደረ ኩማን ካብ ደገፍቲ ባርሴሎና ብሕልፊ ካብ መናእስያት ጸርፍን ዳርጋ ኣብ ሓደጋን ወዲቑ ነይሩ። ስፖርታዊ ዜና ተፈጺሙ። يقنلنا بتر نسمناوي سبورت خبرات سمعتنا دمص أمريكا تسمعوا لكم نابترنا مدب ساينسن تكنولوجين قدمي محلافنا نموزيكا زهون غزيون رخبنا لنا سلازي نمهلت قبر قرقس ندعدمنا لكم كي هزم بلي تبل مساخن صنع الكبران باحن بطايب مطاطحيت هيعنلها أول من وحيد يعمر وينا سالك الدليل صاب النسالة لا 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 تامسك الخبر حليف أرد حامينو وتروزام تقصورة في بوسئينو بالعلي ستايلين تبل حريسو نسأل أوان زيفو لما يقصيسو على دول متواصل البني وللغي متواصل البني وللغي متواصل البني وللغي شمس كتشمل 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 الله ينور داس تسرق عمير ولا داس صلت بيه داس عبد بيه الله ينور داس تفخيم عمير ولا داس صلت بيه داس عبد بيه قلت لها أبيك تتمنى ربع حزيلة حد بتسئلة خدا خدا نطعم خدا سيار النخدة سيار النخدة أولاد حشر بلا مسكبر وبينا عبواب الزلالو زمنا أكبر يغنيلنا محلات قبر قرقيس كرة سمعتنا دمص أمريكا يخم سمع زلهم كواشنطن بقطتا ناب سمناوي ترنيا مدب ساينسن تكنولوجين هاوي كومبودما ترانشن استباهله كوباناتات تكنولوجي تشاينا أبناء أفريقيا قرب ديجيتاوي تحت قرصن سمارت فونن قديمن سسرعا كوباناتات كويننا لوا
ኣብታ ኣህጉር ዝስራሓ ቴሌፎናት ቻይና ንምልኣኽ ገንዘብ ስለ ዝጠቕማ ንኩባንያታት ቴክኖሎጂ ቻይና ጠለብ ወሲኹለን ኣሎ። እንተኾነ ግን ብርክት ዝበሉ ኣፍሪቃውያን ከምዚኦም ዝበሉ ቴክኖሎጂታት ረባሕቲ ኮይኖም እኳ እንተረኸቦም ኣብ ምሕደራ ወይ ኣተኣላልያ ሓበሬታ ንዝነጥፉ ግና ሻቕሎት ፈጢሩሎም ኣሎ። ናይ ናይሮቢ ወኪልና መሓመድ የሱፍ ዘዳለዎ ሪፖርት ኣሎ። በትረስልጣን ነዚ መደብ ኣዳልይዎ ኣሎ። ቻይና ኣብ ምዕባል ናይ ኣፍሪቃ ትሕተ ቅርፅታትን ኣርቲፊሻል ኢንተሊጀንስን ከምኡ እውን ትሕተ ቅርፂ ርክባት ቀዲማ እያ ትስራዕ። ካሜሮን ቅድሚ 2 ዓመት ምስ ኩባንያ ኮሙኒኬሽን ወይ ከዓ ርክባት ዝኾነ ህዋኢ ተሓባቢራ መንግስቲ ንዝጥቀመሉ ማእከል ሓበሬታ ሃኒፃ እያ። ቅድሚ 3 ዓመት ድማ ኬንያ $174 ሚልዮን ዝተበጀተሉ ዘበናዊ ከተማን ቴክኖሎጂ መጽናዕትን ንክትሰርሕ ውዕል ኣሲራ ኣላ። ኣትላንቲክ ካውንስል ብዝተባህለ ማእከል ምርምር ኣብ ዝቐረባ ወግዓዊ ዝተገብረ መጽናዕቲ ኩባንያ ህዋይ ኣብ ኣፍሪካ 30% ካብ 3G 70% ድማ ካብ 4G መርበባት ከም ዘማዕበለ ኣረጋጊጸሎ። ኤሪክ ኦለንደር ኣብ ጽምዶ ቻይናን ኣፍሪቃን ናይ ዝነጥፍ ሚድያ ዋና ኤዲተር ፕሮጀክት ኣፍሪቃ እዩ። ንሱ ክዛረብ ከሎ ኢንቨስትመንት ቻይና ንምዕባል ኣፍሪቃ ይሕግዝ ኣሎ ይብል። The networking equipment is really what's so vital, and what the Chinese have been able to do, specifically Huawei in particular, is they bring መሳርሕ መርበባት ኣዝዩ ኣገዳሲ እዩ። ቻይና ንሃዋይ ተጠቂማ ትገብሮ ዘላ እውን ንስ እዩ። ንመንግስቲ ልቓሕ ትፈቅድ ከምኡውን ትሕተ ቅርፂ ትሃንጽ ኣዝዩ ውፅኢታዊ እዩ ኮይኑ ዘሎ። 4Gን 5Gን ወይ ከዓ 4Gን 5Gን ከም ዝምባል እዩ ክዝርግሑ ዓቕሚ ዘይብሎም ብርክት ዝበሉ መንግስታት ካብ ናይ ቻይና ኤክሲም ባንክ ብትሑት ወለድ ይልቅሑን ካብ ኩባንያ ህዋይ ኣቑሑት ኣብ ምዕዳግ እዮም ዝርከቡን ይብል ንሱ። እንተኾነ ብኣውስትራልያዊ ትካል ፖሊሲ ዝተኣከበ ሓበሬታ ከም ዝሕብሮ ቻይና 266 ፕሮጀክታት ቴክኖሎጂ ኣብ ኣፍሪካ ከም ዝሃነጸት 4Gን 5Gን ናይ ርክባት መርበብ ሓዊሱ ማእከላት ሓበሬታ ዘበናዊ ከተማታት ናይ ትምህርቲ ማእከላት ትስራሕ ከም ዘላ ጠቒሱሎ። እቲ ሓድሽ ቴክኖሎጂ ኣብ ምዝማን ኣፍሪቃ ኣወንታዊ ተራ እውን እንተሎ ብገንዘብ ዘይትመን ዋጋ ነቲ ኣህጉር የኽፍላ ከም ዘሎ ድማ ዝትንትኑ ካልኦት ኣለዉ። ንኣብነት ቻይና ንኢትዮጵያ ኣብ ምምዕባል ዲጂታዊ ትሕተ ቅርፅን ምዝርጋሕ ቴሌኮምን ዝውዕል $3 ቢልዮን ልቓሕ ንመንግስቲ ኢትዮጵያ ኣለቂሓ እያ ይብል። ብመሰረት ዎል ስትሪት ጆርናል ዘካየዶ መጽናዕቲ ድማ ቴክኖሎጂ ህዋይ ንመንግስታት ኡጋንዳን ዛምቢያን ንነቐፍቲ መንግስቲ ዝስልልሉ መርበብ ዘርጊሕሎም ኣሎ ይብል። ቅድሚ 2 ዓመት ኡጋንዳ ካብ ኩባንያ ህዋይ ሚልዮናት $ዶላራት ዝዋግኡን ንናይ ከተማ ገበን ዝከታተለሉን ቴክኖሎጂ ቪድዮ ሸሚታ እያ። ፖሊስ ኡጋንዳ ንውፅኢት ኩባንያ ህዋይ ተጠቒሙ ንገጽ ሰባት ብዘለልየሉ ቴክኖሎጂ ዓሚ ልዕሊ 800 ተቃዋምቲ ከም ዝኣሰረ ኣሚኑ እዩ። ኣብ ዩኒቨርሲቲ ሃርቫርድ ዩናይትድ ስቴትስ ክኢላ ሳይበር ሴኪሪቲ ዝኾነ ብላላኒ ጄል ብወገኑ ኣፍሪካውያን በቲ ቻይና ተቕርበሎም ውፅኢታት ቴክኖሎጂ ንክጥንቀቑ ሓበሬታ ክወሃቦም ይግባእ ይብል። There needs to be greater public awareness and attention to this issue, and part because it's a kind of a key ብዛዕባ እዚ ጉዳይ ዝበለ ንሱ መንግስታውን ህዝባውን ኣፍልጦ ክወሃብ ኣገዳሲ እዩ። ምክንያቱ ንምዕባለ ወሳኒ መዐቀኒ ክኾን ስለ ዝኽእል ካብኡ ሰጊሩ ጽምዶ ቻይናን ኣፍሪካን ዝሕዘሉ ዘሎ ማእዝን እውን ስለ ዝሕብር ንቅድሚት ኣብ ምግስጋስ ወናናይ ሓበሬታ እንታይ ከም ዝመስል እውን ክንሓስበሉ ይግባእ ይብል ንሱ። ኣብ ጽምዶታት ቻይናን ኣፍሪካን ናይ ዴታ ወይ ከዓ ሓበሬታ ምቅያር ዝሓየለ ብድሆ ከም ዝኾን እውን ይዛረብ ብላላኒ ጄል። The kind of security questions about data and specifically how is it managed, who owns it. ብዛዕባ ሓበሬታ ወይ ከዓ ዳታ ክለዓሉ ዘለዎም ፀጥታዊ ሕቶታት ኣለዉ። ብፍላይ ምሕደርኡ ዝምልከት መን እዩ ዝውንኖ፣
መንግስታት ኣገልግሎት ቅድሚ ምሃቦም ኣብ ናይ ውልቀ ኩባንያታት ክሳዕ ክንደይ ቴክኒካዊ ደገፍ ክረኽቡ ኣለዎም ዝብሉ ሕቶታት መልሲ ዘድልዮም እዮም ይብል ንሱ። ኣብ ለንደን ዝመደብሩ ፕራይቬሲ ኢንተርናሽናል ዝተባሃለ ትካል ብወገኑ 24 ሃገራት ኣፍሪካ ንናይ ዜጋታትን ውልቀ ሓበሬታ ዝከላኸልሉ ሕጊ ከም ዘሎን ይጠቅስ። እንተኾነ ይብሉ ካልኦት ተንተንቲ እቶም ዝበሃለሎም ዘሎ ሕግታት ኣይትግበርን እዮም። መደብ ሳይንስን ቴክኖሎጂን መደብና እዩ ጸኒሑ። ክቡራት ሰማዕትና ካብ ድምፂ ኣሜሪካ ዋሽንግተን ኣብ ስቱድዮ 2 ኣለና። ቻይና ኣብ ምዕባል ናይ ኣፍሪቃ ትሕተ ቅርጽታትን ኣርቲፊሻል ኢንተሊጀንስን ከምኡ እውን ትሕተ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ኣሜሪካ ሃገር ስደተኛታት እያ። ካብ መላእ ዓለም ሰባት ህይወቶም ዝቕይሩሉ ዕድል ክረኽቡ ናብ ኣሜሪካ ይመጹ። ገሊኦም ቁጠባዊ ሕሰማን ጸርጺርዎም ዝመጹ፣ መጽቀት ዝመረሮም ወይ እውን ህይወቶም ከድሕኑ ስደት ዝመረጹ እዮም። ዝተፈላለዩ ሃይማኖትን ዓሌታትን እቶም ስደተኛታት ኣብ ኣሜሪካ ጸብለልታ ዝሕደረ ኮይኑ እዚ ድማ ኣብ ምዕባለተ ሃገር ልዑል ኣበርክቶ ገይሩ እዩ። ኣብ ቀረባ ዓመታት ኣሜሪካ ኣብ ኢሚግሬሽንን ስደተኛታትን ዝምልከት ኣሰራርሓ ለውጢ ምግባር ኣስዒቡ እተቐበሎም ቁፅሪ ስደተኛታት ኣዝዩ ቀኒሱ ጸኒሑ እዩ። ፕሬዚዳንት ባይደን ግን ኩሉ ዓይነት ስደተኛታት ምዕቆብ ዝረኽበሉ ዕድል ኣብ ምስፋሕን መጠኑ ክውስኽን ነቲ ኣብ 8 ጥቅምቲ ዕላው ዝገበርዎ ንስደተኛታት ዝምልከት ፕሬዚዳንታዊ ውሳነ ኣብ ዓመት 2022 መጠን ተቐበሎም ስደተኛታት ናብ 125,000 ክብል ዝዓለመ እዩ። ሚኒስትር ጉዳያት ወጻኢ አንቶኒ ብሊንከን ብጽሑፍ ኣብ ዘውጽእዎ መግለጺ ኣሜሪካ ስደተኛታት ኣብ ምዕቋብን ንዓለም ለኸ ሰብኣዊ ምላሽ ኣብ ምሃብ መሪሕነት ሒዛ ትርከብ፣ ከምኡውን ኢላ ክትቀጽል እያ ኢሎም። ከምኡውን ንሕና ይብሉ ንሶም ሃዲሞም ዕቑባ ደልዮም ንዝመጹ ድሕንነቱ ዝተሓለወን ዘተኣማምንን መዕቆቢ ናይ ምንዳይ ልምድና መሰረት ጌርና ኣብ መቕባል ንዝህሉ ኣሰራርሓ ንምምሕያሽ ብዝኣተናዮ ቃል መሰረት ከይተሓለልና ንሰርሕ ኣለና። ከይዲ ኣቀባብላ ስርዓትን ስደተኛታትን ንመጠንቶም ስደተኛታት ስዒቡ ኣብ ገዛእታትን ብብርኪ ሃገርን ገንዘባዊ ሓገዛት ብምግባር ዓቕሞም ከም መሓይሹ ምሕጋዝን ሓገዛት ማሕበረሰባዊ መደባት ክጋፍሑ ጻዕሪ ንገብር ኣለና ኢሎም እዮም። ኣብ ታሪኽና ከም ሃገር ልዕሊ 3.1 ሚልዮን ስደተኛታት ኣስፊርና ንርከብ። ሕዚ እውን ብዓሰርተታት ኣሽሓት ዝቑጸሩ ዝያዳ ንሓደጋ ተሳጢሖም ንዝርከቡ ኣፍጋኒስታናውያን ተቐቢልና ንድሕንነቶም ኣብ ዘይሰግእሉ ኩነታት ሰፊሮም ይርከቡ። ዝተጸገሙ ምትእንጋድ ኣሜሪካዊ እንሕበነሉ ባህልና እዩ። ስደተኛታት ኣብ ሙሉእ ኣሜሪካ ዝገብርዎ ቁጠባዊ ማሕበራውን ባህላውን ኣበርክቶ ልዑል ምዃኑ ንርዳእ። ብምዃኑ ሃገራዊ ጸጥታን ጽኑዕ ቅዋሙን ብምርግጋጽ ኣብ መቕባል ስደተኛታት ዝምልከት ውሳነ ደጊምካ ንምምሕያሽ ድልዋት ኢና ኢሎም እዮም ብሊንከን። ጽኑዕ ውሳነ መምርሒ ኣቀባብላ ስደተኛታት ድሕንነቱ ስርዓቱን ሰብኣውነቱን ዝሓለወ ኮይኑ ክመሓየሽ እቶም ፕሬዚዳንት ዝኣተዎ ቃል እምነ ኹርናዕቲ ውሳነ እውን ኢሎም። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። ክብራት ሰማዕትና ምሳና ስለ ዘምስኹም እምበኣር ብጣዕሚ ነመስግን። ሎሚ ዝሓዝናዮ እውን እዚ ነይሩ። ጽባሕ ሰሉስ ክንራኸብ ኢና። ተረኛ መደብ ኤርትራውያን ኣብ ኣሜሪካ እዩ ብኣብርሃም ተስፋ ልኡል ክዳሎ እዩ። ብተረፈ ምክትታልኩም ኣይፈለየና ክንብለኩም ብፌስቡክ፣ ብዩቱብ፣ ብካልእ እውን ብማሕበራዊ ሚድያ ብኩሉ ክትካተሉና ትኽእሉ ኢኹም። ልዕሊ ኩሉ ከዓ ሓድሽ ናይ ሳተላይት ቻነልና ኢትዮሳት ኣብ ቪኦኤ 24 ረኸቡና ኢኹም። ክሳብ ጽባሕ ርዋም ለይቲ